ሩባ ኣብርዩ ዘረድእ ብትርጉም ብተግባር መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ሕራይ ኢሉ ክገብረልኪ እዩ ዝብል ግምትን እምነትን እዩ ከምኡ ኣቢሉኒ። ሕጂ ሽዑ ክትብልዮ ነይርኪ ዲኺ ትብልኒ ዘለኺ? የስ። ሕጂ ደኣ እሞ ኩሉ ሰብ ፈሊጡ፣ ሕራይ ኢልክዮ፣ ናቱ ምዃኑ ኣረጋጊጹ፣ ትብጻሕኩም ተባሂሉ፣ ኩሉ ሰብ ዝተሳተፎ ሕጸ ተገይሩ። ዋእ፣ ከመይ ጌርኪ ሕጂ ከምኡ ትብልዮ? ስምዓኒ፣ ካብ ሓደ ሳሰ ዶ ማሰ ዝብልዎ እዩ። ብዓብዩ ግን ባዕልኻ ኣጻርዮ። እ? ሳሰ? ሳሰ ዲኺ ዝበልኪ? ኣንዶ ሰምሃር ትበሃል ጓል ትፈልጣ ዶ? እ? ሰምሃር ትበሃል ትፈልጣ ዶ? በል እስከ፣ ኩሉ እኮ ድሕሪ መርዓ መርከበትሉ። ሽዑ ከምኡ ተትብል ርኢኻ ኣለኻ፣ የግዲ ሓደ ነገር መውዓሊኣ ምኸፈትኩላ። እዚኣ ግን ክፍኣት እንድያ ሓሲባ፣ ክፉእ ሰብ ከም ደይዕወት ከኣ ባዕሉ ኣርእይዋ። ተሃዊኻ እንድያ። ስምዑ እንዶ ትምኒት፣ እስኺ ደይኮንክን ኩሉ ጽቡቓ ደርዲርኪ ምስ ኣላሊኽንን ኣጣቢቅክንን? ኣነ እወ። እሞ ኩሉ እቲ ዝበልክዮ ልክዕ ስለ ዝነበረ ኸኣ፣ ከምቲ ቀረባ እሞ ክትፈትዋ ኢኻ ዝበልክኒ፣ ምስ ቀረብኩ ኸኣ ዝያዳ ፈትያን ብሂገያን። እሞ ኸ እንታይ ማለትካ እዩ? እስኺ እምበር እንታይ ማለትኪ እዩ? እንታይ ማለተይ ዶ? እወ፣ እንታይ ማለትኪ እዩ? ንኹሉ እቲ ጽቡቕ ኣፍሪሳቶ፣ ጥዋዕዋዕ ኣቢላቶ፣ የዕንያቶ እታ። እንታይ ደኣ ኣለይ ዝሰምዕ ዘለኹ? እንታይ እዩ? እንታይ እየ ዝሰምዕ ዘለኹ? ማማ፣ እዚ ሰብ እዚ ፍጹም ክፈልጥ ኣይነበሮን። ማራ ኢኺ ተጋጊኺ። ሕጂ እውን ክፈልጥ የብሉን። እንታይ ሕጂ እውን ክፈልጥ የብሉን ኢልካ ዘረባ? ስለ ዝፈለጠ ዶ ኣይኮነን ደው ኢሉልኪ? ኩሉ እቲ ዝሰማዕካዮ ሓሶት እዩ፣ ጌጋ እዩ። ኣቲ፣ እቲ ፋውስ ሒዝክዮ ኣለኺ? ሒዘዮ፣ ሒዘዮ። ኧረ። ብዛዕባ ሳሰ እንታይ ዘንግር ኣለዋ? ስምዒ፣ ንሳ ኩሉ ትብሎን ትገብሮን ብዛዕባኻ ሓልያን ንዓኻ ሓሲባን እምበር ካልእ ወላ ሓንቲ ምኽንያት የብላን። ካብ ሓደ ሳሰ ዶ ማሰ ዝብልዎ ዘይረብሕ ሰብ እያ ጠኒሳ። እንታይ ሓሲብኩም ከም ዘለኹም ክፈልጥ ተሃዊኸ ኣለኹ። እዚ ትብሎ ዘለኻ ፈጺሙ ዘይከውን እዩ። እንታይ ኮይኑ እዩ ዘይከውን? እንታይ ማለት ስኢንካ ከ ጥንስስ ኢልካ ንዓኣ ትምርዖ? ንዓይ እኮ ንሳ እያ ተድልየኒ። ምስኣ እዩ ማእሚኡ ንኽነብር ዝኽእል። ብፍሊ ዝጠቕሙን ዘይጠቕሙን ሰባት ዝተደፍረት ከመይ ገይራ ትምእምኣካ? ተጸሪፍካን ተናዒቕካን ኢኻ ክትነብር እምበር ከመይ ኢልካ ኢኻ ማእሚእካ ትነብር? ደሓን ትምኒት። ደሓን ኣይኮነን። ኣብ ዘይደሓን ደሓን የለን። ስምዕኒ፣ ብዛዕባይ ኢና ንዛረብ ዘለና ሓቀይ? ብዛዕባኻ እምበር ብዛዕባ መን ደኣ? ብዛዕባይ እንተ ደኣ ኮይኑ ብዙሕ ዘካትዕ የብልናን። እዋእ፣ ተጸሊልካ ዲኻ? ወኣቲ ትምኒት! ናይ ብሓቂ ናይ ጥዑያት ኣይኮንካን ትዛረብ ዘለኻ። ኣነ ፍጹም ናይ ጥዑያት ኣይብሎን እየ ነዚ ዘረባ እዚ። ኣቲ ዊንታ ሓፍተይ፣ እዚ ኩሉ መኪና ተማሃሪ ዝብለኪ እኮ ከምዚ ናይ ሕጂ ዝብጻሕ ድዩ? ኣገዳሲ ዝቕይር ቦታ ምስ ዝህልወክስ ብዘይ ስክፍታ ንኽትከዲ እኳ እዩ። ሕጂ ሓይሽ ብእግርኻ ዘጋሕ ምባል? ሓቅኻ ኢኻ ማቲ ሓወይ፣ ሕጅስ ተማዊተ ክመሃራ እየ። ትፈልጢ ዲኺ ዊንቱ፣ እስኺ መኪና ትመሃሪ ንዓይ ዓቢ ሓገዝ እዩ ነይሩ። ኣስቤዛኺ ባዕልኺ ምገበርኪ፣ ናብ ዘድለየኪ ቦታ ባዕልኺ ምኸድኪ። ኮታስ ኩሉ ነገር። እንታይ እሞ ክወስደኪ ክመጽእ ድየ ዋላ እንታይ? ታክሲ ገይረ ክመጽእ እየ፣ ጸገም የለን። በቃ እሞ ተኺለ ንገዛ ክሓልፍ። እወ ገዛ ምጻእ ሕጂ ደኣ። ባቤነ ቻው ዊንቱ ሽኮር። ቻው ማቲ ሓወይ፣ ቻው። ትምኒት፣ ኣነ ብዙሕ ዝረኣኹን ዝፈልጥን ሰብ እየ። እንታይ ማለትካ ኢኻ እሞ? ብዓቕመይ ብዙሓት ደቂ ኣንስትዮ እፈልጥ እየ። ምስ ብዙሓት ከኣ ቀሪበ እየ። እሞኸ? ካብ ኩለን እተን ዛጊት ዝቐረብክወን ዝፈልጠን ደቂ ኣንስትዮ ምስ ሰምሃር ትወዳደር ኣይረኸብኩን። ሰምሃር ብኹሉ ነገራታ ኣዝያ ብልጽቲ ሰብ እያ። ብልጽቲ ትመስለና ዝነበረት ሰብ እያ በል እምበር፣ ሎሚ ደኣ ከመይ ገይራ እያ ብልጽቲ ትኸውን? ብናተይ መዐቀኒ ዋላ ሕጂ እውን ብልጽቲ እያ። ኣታ ዘይከውን እንዶ ኣይትዛረብ። ዘይከውን ኣይተዛረብኩን፣ ነቲ ልክዕ እዛረብ ደለኹ። ኣታ ስቕ እንዶ ግዳ በል። እዛ መልሓስና ዘሐየኸትና ንሓደ ዘይረብሕ ሰብ ነብሳን ክብራን ኣሕሊፋ ትህብ፣ ከመይ ገይራ እያ ብልጽቲ ትኸውን? እዚ ናይ ኣጋጣሚ ነገር እየ ዝብል ኣነ። ደይ መደይ ኢልካ ትፍጽሞ እምበር ከመይ ገይሩ እዩ ናይ ኣጋጣሚ ዝኸውን? ደሓን ትምኒተይ፣ ለባምን በሊሕን ሰብ እውን እኮ ኣይጋገን ማለት ኣይኮነን። ዋ፣ ጌጋ እኮ መናብርቲ ወዲ ሰብ እዩ። ብሰላም ተመለሰልና፣ መገዲ ጥዕና። ጥዕና ሒዝካ ተመለሰና ደቂሳ ሓወይ። መገዲ ሰላም ይግበረልካ፣ ብሰላም ተመለሰልና። ብርሃነ፣ እዛ ጉዳይ ተጠንቀቕ፣ መዕለቢኣ ከይበጽሐት ከረው ኣቢልካ መዕለቢኣ ኣብጽሓያ። ኣጆኻ ቅሰን። ክሳብ ኣነ ዝመጻካ። ወይ ሞሲባ፣ ወይ ሞሲባ፣ ወይ ሞሲባ። ኣታ ፋዘራ ጥራይ ከይከውን ዘስቓይ። ፋዘራ ተኾይኑ ኣኺልኒ። ወይ ሞሲባ፣ ወይ ሞሲባ። የድውለላ ከታ ኣለዋ ክሲላ እንጭዋ። እንጭዋ፣ እንጭዋ። እዚ ጠላም ደኣ እንታይ ድዩ ክገብር እዩ ደዊሉ? ሄሎ። መርሓባ ሓቢብቲ፣ ደሓን ዶ? እይ፣ ደሃየይ ክትፈልጥ ደሊኻ? ኣይኮንኩን። እንታይ ደኣ? ናፊቕካኒ? ኣትስምዕና እንዶ ግዳ? ንስኻ ዶ ስማዕ ዝዛረብ ኢኻ? ዝእመን፣ ክስማዕ ዝኽእል ቃላት ኣለካ? ሓንሳብ እሞ ሰክቲ፣ ከላም ኣይተብዝሒ ኮይስ? ኣታ ኺድ። ንመን ኢኻ እስኻ ከላም ኣይትብዝሒ ገለ ትብሎ? ንስኻ ንባዕልኻ ከላም ኣይተብዝሕ። እምባእ፣ ከመይ ከመይ ዲኺ ትኾኒ ዘለኺ? ከም ድላየይ። ኮይስ በሊ ኮይስ። ስምዕኒ ጥራይ ሕጂ፣ ሓደ ነገር ክሓተኪ እየ። እንታይ ክትሓተኒ ደሊኻ? ጆሲ ድዩ ፋዘርኪ? እንታይ? ኣቲ ፋዘርኪ ጆሲ ድዩ ይብለኪ ኣለኹ። ኢሂ፣ እንታይ ኢልካዮ? ሓሞይ ክፈልጥ ደልየ። ተላገጽ፣ ተላገጽ ደሓን። ናይ ኢድካ ክትረክብ ኢኻ። ኣቲ ንገርና እንዶ። ይነግረካ እንድየ ዘለኹ። ናይ ኢድካ ክትረክብ ኢኻ ማለት እንታይ ማለት ድዩ? ያእ ከይትላገጽ እባ። ዋእ፣ ስኺ እኮ ኢኺ ትላገጺ ዘለኺ። ደሓን፣ ደሓን። ንስኻ ኢኻ ዝተላገጽካለይ ዝመስለካ ነይሩ እምበር፣ ብሕጅስ ኣነ እየ ጽቡቕ ገይረ ክላገጸልካ። ጓሓፍ። በልዛ ጉማማ። ሙሲባ። ፋዘራ እዩ ማለት እዩ። እንታይ ሙሲባ እዩ? ኣነስ ክቃጠብ፣ ኣነስ ክቃጠብ፣ ኣነ ክቕርጠም እዩ ነይርና ኣነ። እንታይ ሙሲባ እዩ? እንታይ ዝገብሮ ሕጂ? ኦኬ፣ ኦኬ፣ ኦኬ። ሚጣ፣ ሚጣ ክድውለላ ኣለኒ ሕጂ። ሃሎ ሚጣ፣ ኣበይ ኣለኻ ዝዓርከይ? መጻኹ፣ መጻኹ፣ ሕጂ ኣጽንሓኒ። ኣታ ሕጂ 5 መጻኹ። ቻው። ይፈልጦ እዩ ማለት ድዩ? ምዃን ክልተ ሓሰውትን ጠላማትን መደናግርትን እንታይ ዘይፋልጥ ኣለዎም? እቲ ብዕሉግ ባህርያቶም የፋልጦም ይኸውን። ባዕ፣ ሙሴ ዓርከይ ከመይ ዲኻ? ትኣምኖ ልኢኽካስ እንታይ ጎዲልኒ ትበል ኮይኑ። ቴንኪዩ፣ ቴንኪዩ ዝዓርከይ። ዝኾነ ሓድሽ ነገር ተሎ ደዊልካ ንገረና። ሕራይ ዝዓርከይ፣ ቴንኪዩ። ጽቡቕ ኣትዮም፣ ሎሚ ወይ ጽባሕ ሕክምና ክጅምር ይብል ኣሎ። ኣውይ፣ ኣታ ዮናስ፣ ውዕለትካ በዚሑ። ኣነስ ብምንታይ እዩ ዝመልሶ ወደይ? ኣንቲ ከምኡ እንደይትበል ግናይ። ናይ ብሓቂ ኣታ ዮናስ ሓወይ፣ እዚ ጌርካልና ዘለኻ እኮ ማንም ሰብ ደይገብሮ እዩ። ዋላ ሓው። ትፈልጥ ዲኻ ዮናስ፣ ዋላ ሓው ክገብሮ ዘይክእል ነገር እኮ ኢኻ ጌርካልና ዘለኻ። እዋእ፣ ሓው ማለት እንታይ ማለት ድዩ? እንተ ደኣ ተቐራሪብካ እኮ ኣሕዋት ማለት ኢኻ። ኣይተጓንየና እባ። እወ ኣታ ዮናስ፣ ግን ናትካስ ማራ በዚሑ። ዋእ፣ ንስኻ ፍሉይ ኢኻ። ሰሎሙን ወደይ፣ ቆልዑ ኸ ከመይ ኣለዉ? ቆልዑ ደሓን እዮም። ሰሎሙን እንሀልካ ናብ ደቁ ስለ ዝጎይ እንዲ ህልም ኢሉ ጠፊኡና ዘሎ። ደሓን፣ ናብ ውላድካ ምጉያይ እሞ መዓስ ድጽላእ ኮይኑ፣ ውሉድ ንውሉድ እኮ እዩ። እዚኣስ ዘረባ ኣምጺእካ። ንሕና ደቅና ስለ ዝኾኑ ንዕኦም ንደልዮም። ንሳቶም ከኣ ንደቆም ይደልዩ። እንታይ ደኣ? እንታይ ደኣ? ማማ፣ ንሱ ጥራሕ ዘይኮነስ ብነብሱ እቲ ግዜ እውን ኣይተኣኻኸለልካን እዩ። ሓቅኻ፣ ሓቅኻ ዝወደይ። ሰሎሙን ወደይ፣ ሓቅኻ እንዲኻ። ኣይኮነን ንስኻ ብዙሕ ዝወጣጥ ኢኻስ፣ ንሕና እኳ እዚ ግዜ ከመይ ገይሩ ከም ዝዓርብ እኳ ዘይርድኣና። ግዜ ኸኣ ዕዝር ዕዝር በሃላይ እዩ። ግንሲ ካብታ ዘላትካስ ቅርቅር ኣቢልካስ ኣይትጥፍኣና ደኣ። ሕራይ፣ ሕራይ ባባ፣ ጸገም የለን። ሄሎ ቤቲ ዓይነይ። ራሄለይ፣ ደሓን ዶ? ጽቡቕ ደሓን እየ። ከመይከ? ኣለናልኪ። ከመይ እሞ? ንስኽን? ንስኽን መንን? ዋ፣ ንስኽን ገሬን። ዋ፣ እንታይ ደኣ ተፈራርሕና? ተወሳኺ፣ ኣንዳ እንታይ ኢለ ከፈራርሓኪ ጓለይ? ዋ፣ ንስኽን መንን ኢልኪ እኳ ህድድ ኣቢልክኒ። ኣይ ራሄለይ፣ መቸም ዋዛ ኣይምነወክን እዩ። በየን በየን ደኣ ኣለኺ? ኣነ ደኣ ኣብዚ ከባቢ ክሪስታል ኣለኹ። ኤሄ፣ ሻሂ ክትስትይኒ ደሊኺ ዲኺ? ሻሂ ደኣ ኣየናይ ኮይኑ ራሄለይ? ነዚ ቀሊል ጥራይ ንራኸብ። ቤቱ መዓረይ፣ ንስኺ ደኣ እንድዒ እምበር፣ ኣነስ ንኸተማ ዘምጸኒ ጉዳይ ወዲኤ ንገዛ እየ ዝኸይድ ዘለኹ። ኦ ቤላ፣ እሞ ሕጂ ክመጸኪ እየ። ኣበይ ትጸንሕኒ? እሞ በቃ ክሪስታል ንራኸብ። በቃ እሞ መጻኹ። 5 ደቂቕ። ተደንጎኹ ድማ 10 ደቂቕ። ኣይ፣ ንርኢ? ሓቀይ እየ። እሞ ንርኢ እኮ እየ ኢለኪ ቤቱ መዓረይ። ዋ፣ እመነኒ እምበር። በቃ፣ ሕጂ መጺእ ክጽበየኪ እየ። ቻው። በቃ፣ መጻኹ በሊ። ቻው፣ ቻው ራሄለይ። ቤቱ ደኣ ደሓን ድያ? እንታይ እያ ኮይና? ቤቱ ደሓን እያ። ዋ፣ ኣቲ ደሓን ተትኸውን ዶ ካባይ ተፈሊኺ ምኸድኪ? ዋ፣ ደሓን እያ ትሮዲ ሓፍተይ፣ ከምዚ። ዋ፣ ኣቲ ደሓን፣ ደሓን ጥራሕ ትኹን እምበር ጸገም የብሉን። ደሓር ሓፍቲ ክትፈልጥኒ ኢኺ፣ ብዙሕ ኣብ ዘይምልከተኒ ጉዳይ ከም ዘይኣቱ። ደሓር ከኣ ሓቂ ሓይሽ ስለ ዝተሻቐልኩ እየ ዝሓተኪ ዘለኹ እምበር ኣይምሓተትኩኽን ነይረ። ኖ፣ ትሓትኒ እምበር ከመይ ኣይትሓትንን? ኣነ ዝፈትዋ መሓዛይ እንድሕር ኮይና እኮ ንዓኺ እውን ትብጽሓኪ እያ ማለት እዩ። ድሓር ከኣ ምሽ ሮዲ ሓፍተይ፣ ኣነ ንስኽን ኣሕዋት ጥራይ ኣይኮናን፣ እንኮላይ መሓዙት እንዲና። ኣደ ሓፍተይ ደይ ከም ድላይኪ ኢኺ። ንሓንሳብ መሓዛ ክትገብርኒ፣ ንሓንሳብ ከኣ። እንታይ ንሓንሳብ ከኣ? ንሓንሳብ ከኣ መሓዛ ከይትገብርኒ። ዋ! ጸንሒ በሊ ከማያ። ቤቲ ሽኮር ከመይ ኢኻ? ደሓን ዶ? ጽቡቕ፣ ተጣፊእና ጥራይ። ሕጸ ድዩ ከምዚ ገይሩ ዘጥፍኣኪ ዘሎ? ኣይ ንስኺ። እዋ፣ እንታይ ደኣ ደሊኺ? ግን ደሓን ምዃን ኣይንሕዘልክን ኢና። ሕጂ ደኣ ሰይቲ ሰብኣይ ኮንክን ዲኺ? ኣቲ ከይተመርዓኻ ዶ ሰይቲ ሰብኣይ እንዲ ክበሃል እዩ? እዋ፣ ኣቲ ሓፍተይ፣ ስድራኺ መሪቖም ትብጻሕካ ዝበልዎ ደኣ እንታይ ደሊኺ? እሞ ቅድም ቃል ኪዳን ክእሰር ኣለዎ። ዋ፣ እዚ ብኢድኪ ጌርክዮ ዘለኺ እንታይ ድዩ? እዚ ደኣ ቅድሚ ቃል ኪዳን ምግባርካ ዝግበር ውሕስነት። ኣላ ቤቲ ሽኮር። ኩሉ ሓደ እዩ፣ ስቕ በሊ። ኣቲ ሞየ፣ ኣቲ ሞይ፣ ኣቲ ሞይ። ትዕግስቲ ጓለይ፣ ካብቲ ንስኺ ትብልዮ ንላዕሊ ኩሉ ሰብ ዶ ፎቕ ኢልዎ የለን። እዚ ደኣ እሞ ፎቕ እበሃል እምበር እንታይ ደኣ ክበሃል ደሊኺ? እወ፣ ንዓኺ ግን ነቶም ዕምባባታት ደቅኺ ምርኣይ እዩ ዝሕሸኪ እብለኪ ኣለኹ። እወ፣ ደቅኺ ርኣዪ። እወ፣ ደቅኺ ርኣዪ፣ ደቅኺ መዓርኪ። ንወለዲ እኮ ውላዶም እዮም ዳኝኦም። ኣሞየ፣ ኣሞየ፣ በጃኺ ኢለኪ እዛ ዘረባ እዚኣ ከይትደግምለይ። በጃኺ፣ በጃኺ ኢለኪ፣ ደቀይ ርእየስ ክምለስ። ከምኡ ማለትኪ ድዩ? እቲ ድርዳር ኣበሩን ብዕልግንኡን ከ ናበይ ምስ ከደ? እቲ መዳርግቲ ዘይብሉ ግፍዕን በደሉን ከ ናበይ ከብሎ? ናበይ ክግሕፎ ኣቲ እሞይ? ኣቲ ማማ፣ ኣቲ ማማ። ስቕ በሊ ንስኺ፣ ስቕ በሊ፣ ብጭቕ ኢልኪ ከይትዛረቢ። ዋ! እወ፣ ትም በሊ። ከመይ ኢላ እያ ስቕ ክትብል? ትዛረብ እምበር፣ ርእይቶኣ ትሃብ። ትም በሊ እብለኪ ኣለኹ። ጥዑይ ርእይቶ የብላን እዚኣ። እውይ፣ በስመ ኣብ። ኣቲ እንታይ ክተስምዕኒ ዘለኺ? ከምዛ ዝብለኪ። ካብታ ዝፈራሕክዋ ከይወጻኹ። ንምንታይ ኣቲ ቤቱ? ምሽ ተጠንቀቒ ከምኡ ከይትብልዮ ኢለኪ። ኣቲ ንስኺ ደኣ ከምኡ ኢልክኒ፣ እንታይ እሞ ክገብር በቃ። እሞ ንምንታይ? ስለምንታይ ኣይሰማዕክንን? እንድዒ በቃ። ክላእ፣ ስቕ ኢልኪ ኢኺ ንስኺ በቃ። ኣቲ ራሄለይ፣ በጃኺ፣ ኢለኪ ነይረ ናይ ምባል ምውቃስ ንዓይ ኣየድልየንን እዩ። እንታይ ክንገብር ከም ዘለና ጥራይ በጃኺ ሕሰቢ። ሕጂ ፈጺምኩም ኣይትራኸቡን ኢኹም ዘለኹም ማለት ድዩ? እንታይ ኣይትራኸቡን ኢኹም ደኣ? ዋላ ደዊለሉ ከማን ኣየልዕለንን ኣሎ። እዋእ፣ ኣቲ እንታይ ክተስምዕኒ ዘለኺ? እውይ፣ ኣነ እንታይ ሕማቕ ስሙዕ እዩ እዚ። እዋእ፣ ንሕጾም ዝገዝእዎ ክዳን ከይረስሐስ ተባኢሶም? እንታይ ማለት እዩ እዚ? ተባኢሶም ደኣ እሞ ተባኢሶም፣ እንታይ እሞ ክብለኪ እየ? ዋእ፣ ገሪምኒ ጓለይ፣ ገሪምኒ። ከምዚ ዓይነት ስራሕ ፍንጥሕ ዶ ከሎ እዩ? ዋእ፣ ተባኢሶም ኢለኪ እምበር ተፋናጢሖም ዶ ኢለኪ እየ? ዋላ እቲ ምብኣስ ከ እንታይ ኣምጽኦ? ሰባት እንድዮም፣ ሰባት ደኣ እሞ እንታይ ደሊኺ? ይበኣሱ፣ ይዕረቑ። ቀልጢፎም፣ ቀልጢፎም ኣታ ኣደ ሓፍተይ። ሕጂ እኮ እዋን ምንፍፋቖም እምበር እዋን ምብኣሶም ኣይኮነን። ገና ሓንቲ ስጉምቲ ከይሰጎሙ፣ ምሽ ክፈትዋ መዓት እዩ ዶ ምዉት እዩ ዝብለላ ትብሊ ኔርኪ? ብጣዕሚ። እንታይ ደኣ እሞ ተረኽበ? ቤቲ ሽኮር፣ ዘረባ ሰብ ዘይምስማዕ እዚ እዩ ትርፉ። መሓዛኻ ማለት እኮ መስትያትካ ማለት እያ። ዘኽፍኣልካን ዘጸብቐልካን እትርእየላን እትርእየልካን መስትያት። ኣነ ኸኣ እቲ ንዓኺ ቅኑዕ ኮይኑ ዝተሰማዓኪ ጌጋ ምዃኑ ስለ ዝፈለጥኩ፣ በጃኺ ከምኡ ከይትብልዮ ኢለኪ። ነዛ ቃል እዚኣስ ከይትደግምሉ ኢለኪ። መስትያትኪ ስለ ዝኾንኩ ዶ ኣይኮንኩን? እውይ ኣቲ ራሄለይ በጃኺ እንዶ፣ ካብ ቃንዛ ኣገላግልኒ እየ ዝብለኪ ዘለኹ እምበር፣ መሊስኪ ቀንዝውኒ ዶ እብለኪ ኣለኹ እየ? ከምቲ ዝበልክኒ እንተዝገብር ደኣ እሞኒ፣ እንታይ ዘዛርብን ዘጨንቕን ነይሩና? ስለምንታይ? ስለምንታይ እሞ እቲ ቤቱ? በቃ ተጋግየ። ንጌጋ ኸኣ መእረምታ እምበር መወሰኽታ ኣየድልዮን እዩ። ዋእ፣ ባዕለይ ብተግባራተይ ይጓየ እንከለኹ። ዋእ፣ ስለምንታይ? በጃኺ መፍትሒ ጥራይ ንድለየሉ። ኣቲ ቤቲ ሽኮር፣ ክቋየቐኪ ደልየ እኮ ኣይኮንኩን። ግን እንድዒ በቃ፣ ኣመና ስለ ዝጓሃኹኪ እየ። እወ፣ ይፈልጥ እየ፣ ይርድኣኒ እዩ። ግን ሕጂ ንዓይ ምቁያቕ ትርጉም ዝበሃል የብሉን። እቲ ክብሎ ዘይነበረኒ፣ ሕጂ ስለ ንስኺ ዝተቋየቕኩኒ ይመልሶ ማለት ኣይኮንኩን። በጃኺ፣ መእረምታ ጌጋ ጥራይ ንሕሰብ። ቤቱ መዓረይ፣ ሰብ፣ ዋላ እቲ ኣዝዩ ለጋስ ሰብ፣ ባዕሉ ክህበካ መዲብዎ ዝነበረ፣ እንተ ደኣ ባዕልኻ ሃበኒ ኢልካዮ፣ ወይ እውን ትብለጸሉ ከም ዘለኻ እንተ ደኣ ፈሊጡ፣ ናብ ከውሒ እዩ ዝቕየር። ምኽንያቱ ኩሉ ብፍታዉ ክገብሮ እዩ ዝደሊ። እወ ሓቅኺ። ንሱስ ደይ ስለ ከምኡ ዝኾነ እዩ። እዋይ፣ ብጣዕሚ ዘሕዝን ነገር በቃ። ኣብቲ መጀመርታ እሱ ጸደፍደፍ ክብለላ ከሎ እኮ ኣነ እየ ከምኡ በልዮ ኢለያ። እንታይ? እንታይ ኮይነ ኢልኪ ከምኡ ኢልክያ? ሽዑ ደኣ ፋራ ኢላ ትንዕቆ ስለ ዝነበረት፣ እሱ ኸኣ ብጣዕሚ ይፈትዋ ስለ ዝነበረ፣ ትካል እንድሕር ኣውጺእላስ ኣይከፍኣን እዩ፣ መከሓሓስቲ ፍቕሪ ገለ ኸውን ኢለ ሓሲበ። እዋይ ንስኻትክንሲ እንታይ ዓይነት ሓሳብ እዩ እዚ? ትካል ስለ ዝገበረላስ ዋላ ከይፈተወቶ በቲ ትካል ተገዚኣ ክትነብር ማለት ድዩ? ኣንቲ ደሓር ደኣ ፈትያቶ እንድያ፣ እቲ ፍቕሪ እኮ ናብኣ እዩ ተገልቢጡ። ዋእ፣ እቲ መጀመርታ ዝሓሰብክንኦ እምበር የጽልኣካ። እንታይ ዓይነት ሓሳብ እዩ እዚ? ኣነ ደኣ ጓለይ እቲ ሓዳር ተሰለጠ ጽቡቕ፣ ተዘይሰለጠ ኸኣ ትካላ ሒዛ ትኸይድ ኢለ ሓሲበ። ኣሞየ፣ ካሕሳ ገለ መለ ዲኺ ክትብሊ? ንዝተሰብረ ልበይ፣ ንዝደመየ ውሽጠይ ክድብስን ከረሳርስን ዝኽእል ካሕሳ ኣሎ? ንዝሞተ ዶ ትንፋስ ክትሰኹዓሉ ትኽእል ኢኻ? ንዝተቐብረ ነገር ተተንስኦ ትኽእል? ኣሞየ፣ እዚ ሰብ እዚ እኮ ብደወይ ከለኹ ምስ ትንፋሰይ ከለኹ ዝቐበረኒ ሰብ እኮ እዩ። ትፈልጢ ዲኺ? ወረ ከመይ ኢኺ ቀሊልኪ ትርእይዮ ዘለኺ? ደሓን፣ ደሓን ትዕግስቲ ጓለይ። ቀስ ኢልና እሞ ንሕሰበሉ። ቀስ ኢልና ንሕሰበሉ እዛ ጓለይ። ኣሞየ፣ ቀስ ኢልካ ምሕሳብ ኣየድልዮ፣ ገለ የድልዮ ነዚ። ኣንቲ ትዕግስቲ ጓለይ፣ ኣብ ነፍሲ ወከፍ መዓልቲ ትበርቕ ጸሓይ እኮ ናታ ብርሃን ሒዛ እያ ትመጽእ። ደሓን፣ ደሓን ኣሞየ፣ በዚ ሰብ እዚ ትመጽእ ጸሓይ ድምቀታ የድልየኒ፣ ብርሃና የድልየኒ። ትዕግስቲ ጓለይ፣ ሕንኩኽ ኣቢልካ እኮ ኣይዝረብን እዩ። ንመዓልቲ እኮ መዓልቲ ኣላታ። እንታይ ኮንኪ ኢኺ? ይተሓንኮኽ፣ ይተሓንኮኽ ኣሞየ። ኣኸር ኦቨርዶዝ ዘይባ ኮይስ ነረኪ የበሊ። ይታሳሰ። እንታይ እዩ? እታ ሓንቲ ብሊጥ እንዲያ ሰኪታ ሰፈይፈይ ትብል ኣላ። ኣመና ኣሕሪቅያ ኣለኻ ማለት እዩ። እታ ምሕራቕ ደኣ ኣኸር ማራ ነተ ጌጋ ደላ። ሸቢዓታ ሓቢቢ። መን ኣሸቢዕዋ? ንስኻ? ኣታ ኣነ ስለ ዘሸባዕኹዋ ንዓይ ዳዕዋ ትገብረለይ ዘላ እምበር፣ መን ዶ ሸባዕ ዳማ ምሳይ ካልእ ክትገብር? እወይ፣ ኣታ። ኢዳ እታ ኾንካ። እዚ ዳ ኖርማል። በስመ ኣብ ወመንፈስ ቅዱስ። እምበር ከ ሰብ ዲኻ ታስኻ? ሰብን ፈረቓን ከኣ እምበር። በፍጹም፣ በፍጹም ሰብ ኣይኮንካን ንስኻ። ኣብ ጥቓ ሰብ ከማን ኣይትቐርብን ኢኻ። ግደፈና እስከ። ችት! ሕሰቦ እሞ፣ እዛ ሰብ እዚኣ እኮ ኩሉ ነገራታ ኣሚና ነብሳ ስለ ዝሃበትካ ኢኻ ድላይካ ጌርካ ድርብያ ደለኻ። ኣታ፣ ክህልዋ ዝኽእል ጭንቀት፣ ሰጢማቶ ደላ ጭንቀትን መከራን ባራእካ፣ ኩሉ እኮ ብሰንክኻ እዩ። ኣብዚ ኣጆኺ፣ ኣይትጨነቒ፣ ዝጎደለ ባዕለይ ኣለኹ ክትብላ ዝግብኣካ ግዜስ፣ መሊስካ ንጭንቀት ዝኸውን ባርዕ ትውስኽ። ኣታ፣ ከመይ ኢኻ ታስኻ? ዋ፣ ከመይ ኢኻ እስኻ? ዋ፣ ሓቢቢ፣ ዋን ወይ ትኬት፣ ከመይ ፈሲሓ ድር ይመውት። ከረው በል። ዝነግረኒ ትርጉም ናይዚ ምንባር ኣብርዩ ዘረድእ ብትርጉም ብተግባር መን እዩ ኣነ ይበል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። ደኣ ረጊጽክን ትኸዲ? ኣቲ ከምኡ ጌርኪ ተራእይኒ፣ ሸውራር። እዋ፣ እምበኣር ሸውራር ኢልክኒ ሕጅስ። ደሓን ንዕልተይ መዓረይ። እምበር በታ ዓይነይ ስምክሕ ኢኺ ትፈልጢ ሕራይ። ዋ፣ ትስሕቕኒ ኣለኺ? ኣይትስሓቕኒ እስከ። ወይለይ፣ ሕጅስ ከኣ ምስሓቕ ክትክልክልና ደሊኺ? ከመይ ድዩ ኮይኑ እዚ ነገራት? ኣቲ፣ እንተኾነ ድየ ዝረኣየኪ ዘለኹ? ኣብ መንገዲ ዓጊትኪ ትጻረፊ ደኣ ጽልልቲ። ጽልልቲ? ዋ፣ ንዓይ ጽልልቲ? ጽልልቲ ንዓይ? ትኺዲ። ስላይ! ንዓኺ እምበር ንመን ደኣ? እስኺ ደይኮንክን መንገዲ ዓጊትኪ ስራሕ ጽሉላት ትገብሪ ዘለኺ? ኣቲ! ኣቲ ኺዲ ዓበድበድ ኣይትበሊ። ናብዛ ነብሰይ ገጽኪ ክትቀርቢ ተፈቲንኪ፣ ክልተ ዓይንኺ ውጺኤ ኣብ ኢድኪ ከዕሙኸኪ እየ። ብፍቕሪ ስለ ዝግዛእ እየ እምበር፣ ካባኺ ገድድ ዊንታ ሓራይ። ጓሓፍ! ጓሓፍ! ኣነስ ጓሓፍ! ጓሓፍ ወዲ ርባይ! ፍቕሪ ስድራ ክሕሉ ኢለ ንኽብሪ ስድራ ቤት ስቕ ተበልኩስ፣ መልሓስ ዘይብለይ መሲልኪ? ከመይ ዲኺ ትሓስብኒ? እዋ፣ ንዓኺ ደኣ ትኾይኑ ዘይህልወኪ። መልሓስ ጥራሕ። ኣበይ ዲኺ ዓቢኺ? ኣነ? ኣነ ደኣ ኣብቲ ወግዕን ባህልን ክብርን ዝፈልጥ ከባቢ ዓብየ። በገባብን ብኽብረትን ከኣ ተመርዕየ ኢለኪ። ኣቲ ጓል ሸውዓተ ድኻ፣ ኣቐዲምኪ ዝበልክዮ ኣይትድገምለይ። ኣቲ ኺዲ ኺዲ። ኣየናይ እሞ ኢልክዮ? እምበር ድኽነትስ ጭውነት እዩ ክትፈልጢ። በሊ ከርእየኪ እየ። ክትርእይኒ ኢኺ። ኣቲ ኺዲ፣ ዓፈርፈር ኣይትበሊ፣ ዓፋሪት። ደሓን፣ ጽቡቕ ገይረ ከዕፍረኪ እየ፣ እቲ ለማኒት። ኣቲ ኺዲ ኺዲ፣ ለማኒት ባዕልኺ፣ ክብረት ዘይብላ ሕስርቲ። ኡፋ፣ ሰብኣይ እንታይ ጌርና እታ መጅኒንና እምበር? ኣጸሊልና ኢኻ። ባእ፣ እንታይ ደልየ ኮን ሕጂ ኸ? ሃሎ። ሃሎ፣ ሳሰ። መርሓባ ጆሲ፣ ከመይ ደሓን ዶ? ደሓን እየ። ኣበይ ደኣ ኣለኻ? ኖ፣ ኣብዚ ከተማ ኣለኹ። እሞ ንያላ እባ ኣምጻኒ። መዓስ? ሕጂ? ሕጂ እዋ። ኦይ፣ ሶሪ፣ ሕጂስ ኣይመስለንን ዝዓርከይ። ሽወያ ስራሕ እየ ዘለኹ፣ ደንጉየካ እየ ዝዓርከይ። ኣታ፣ እንታይ ኾንካ ኢኻ ኣታ? ምጻእ እንዶ። ሃሎ፣ ንዓባ ሓቢቢ። ደሓን ሳሰ፣ ኣበይ ኣለኻ እሞ? ኣነ ክመጸካ እየ። ኮሽ ደሓን ክመጻካ እየ ዝዓርከይ። እሞ ቀልጥፍ ኢልካ፣ ኣይትደንጉ። ጠዋል፣ ጠዋል። ሃሎ። ሃሎ ጻሄ። መርሓባ፣ ቢንያም ዲኻ? እዋ፣ ቢንያም እየ። ከመይ ቀኒኻ ቢንያም? ደሓን ዶ ቀኒኻ? ደሓን እየ፣ ጽቡቕ። ኩልኹም ስድራ ደሓን ዲኹም? መስገን ኣምላኽ ደሓን ኢና። እንታይ ጌርኩም? ኣንታ ወደይ ሓጢኣት ሕጅስ ንሱ እኮ ሓይሽ ዝበልኩምኒ ክኽሕስ እየ ይብል ኣሎ። ንሳ ግና ብጥራሽ ምዝሓል ኣብያ እያ ዘላ። እምባእ። ቁሩብ ከ ደኣ እሞ እንታይ እዩ ዝግበሮ? ዋእ፣ ንሕና ደኣ ዝከኣለና ንጽዕር ኣለና። ያ፣ ተስፋ ክትቆርጹ የብልኩምን። ተስፋ ደኣ እሞ ከመይ ጌርና ክንቆርጽ? ዝከኣለናስ ክንገብር ኢና እምበር። ኦ፣ በቃ። ኣነ እውን ክድውለሉ እየ። ኩልና በብወገንና ንጽዓር። ሕራይ፣ ኣምላኽ ይሓግዝ። ኦኬ እሞ፣ ገዛ ሰላም በለለይ ኢኻ። ባይ። ቻው፣ ሕራይ ቻው። ይበል ጆሲ። ሳሰ። ኣብ ውሽጢ ዲኻ? ደሓን ዶ? ሰላም እዩ። ከመይ? ኩሉ ኣማን ዶ? ኣረ ኣማን እዩ። ሰሌ፣ ሰፊሕ ልቦና ትውንን ዓቢ ሰብ ኢኻ። ኣንታ ማጤ፣ እንታይ ከ ክገብር ኢልካኒ ኢኻ? እንተኾነ ግን፣ መታን ኣነ ተላብየ ኢለ ምእንቲ ክቐስን እየ ሓደ ነገር ክላበወካ ደልየ። ሕራይ፣ ሕራይ። ለበዋኻን ድሌታትካን ከተግብር ኩሉ ድሉው እየ ባባ። ኤልሳ ጓለይ ካብ ቀደማ ውዕይቲ እያ። ወየ ደኣ ክፍኣት እዩ ዘይብላ እምበሪ፣ ብሕልፊ እኳ ተኾርያ ትዛረቦን ትገብሮን ኣይትፈልጥን እያ። ስለዚ ትብርትዓካን ትሕይለካን ከይትህሉ እስከፍ። ኣንታ ባባ፣ ነዚ ደኣ እንታይ ለበዋ ደልየሉ? ሓዳር ማለት እኮ ውጽኢት ናይ ክልተ ሰባት ምሕባር ማለት እዩ። ሰሌ፣ ኩሉ እኮ ብቃሉ ዝጸንዕ ማለት ኣይኮነን። እስኻ ግን በዓል ሕድሪ ኢኻ። ናይ ብሓቂ፣ እዚ እዩ ድማ ዓቢ ሰብ ኢኻ ዘብለኒ ዘሎ ንዓይ። ኣዝዩ ከቢድ እዩ። ንኹሉ ተጻዊረ ከምኡ ገይረ ከብቅዕ፣ ስቲል ኣብ ከምኡ ዓይነት ከቢድ ፈተና ኢና ዘለና። ግን እንታይ እዩ እቲ ጸገም? ማቴዎስ፣ ብዛዕባ ክብሪ ወለዲ እንዶ ኣይኮናን ክንዛረብ ጸኒሕና? የስ። እዚኣ ግን ቅንጣብ፣ ቅንጣብ እውን ትኹን እኮ ካብዚ ክንብሎ ዝጸናሕና ሓንቲ ነገር ደይብላ። እንታይ ትብል ኣለኻ? ብዘይ መጠን መጓየት ሰብ እያ። እንታይ እዩ ዝግበሮ ወዲ? እዚኣስ ኣበየናይ ስድራ ቤት ዓብያ ክትበሃል እያ እዚኣ? ሳሰ፣ ቁሩብ ዶ ዝሒልካ ሓቀይ? ንዓባ፣ እዚ እኮ ቀሊል ስራሕ ኣይኮነን። ማራ ዘተኣማምን ሰብ ክንረክብ ኣለና። እሞ ተቐላጠፍ ኣታ ሳሰ። እቲ ጉርሽ ከኣ ሽወያ ዘንጅዓካ ኣይኮነን። 50,000? እንታይ እሞ 50,000? ቺንኳንታ ሚለኮ ዋላ ሓንቲ ትገብረሉ ትኽእልን ኢኻ። ሽወያ ትውስኽ ኢኻ። ኣታ ተኾንካ ኣታ። ንዓባ ሓቢቢ፣ እዚ እኮ ዓቢ ሪስኪ እዩ። እንታይ ጠናስ ከልቢ ዲኻ ሕነቐለይ ትብለኒ ዘለኻ? ብዝኾነ ደሓን፣ ኣብኡ በጺሕና ዘባእስ የብልናን። ጸገም የለን። በጋሞ፣ ትሬንታ ሚለ መገደም ክትድፍዕ ኢኻ። ትሬንታ ሚለ? በዚሑ እታ ሳሰ? ኣታ ተኾንካ እታ? እወ፣ እዋ። መጀመርያ 10 ክህበካ እየ። ኩሉ እቲ ፕሮሰስ ምስ ፈጸምኩሞ ኸኣ ካሽ ኣብዚኣ ኢድኩም። ኣታ ግደፎ እንዶ። እምባ። ዝተፈጸመ ደኣ እንታይ ዓሜና ዲኻ ሓሲብካና? ደሓን ዲኺ? ኣቲ ደሓን ዲኺ ወይ ኣነ ጓለይ? ኤልሳ፣ ወላ ሓንቲ መትሓዚ ዘይብላ ቅንፍዝ፣ ቅንፍዝ እያ ኮይና ዘላ። ናይ ብሓቂ ቅንፍዝ። ቅንፍዝ። ወላ ሓንቲ ክግበር ኣይከኣልን። ደሓን። ብዛዕባኡ ጸገም የለን። ተረዳዲእና ኣለና። ካልእ፣ እንታይ ክሓተካ ደልየ ኣለኹ መሲልካ? በጀካኻ ሳሰ ዝበሃል ሰብ ኣሎ ድዩ? ኣታ ኾንካ እታ ጆሲ። ከምዚ ሕክያ ሰሚዐ ኣይፈልጥን እየ፣ ገርመካ። እንታይ ኾንካ ትስሕቕ? ሳሰ ዝበሃል ደኣ ክህልዎ እየ እምበር እንታይ ደኣ? ሳሰ እኮ ናይ ቅብጥሮት መጸውዒ ሽም እዩ። ከምዚ መቀባጠሪ ገለ እኳ እዩ። እወ፣ ግን ኣነ በጀካኻ ሳሰ ዝበሃል ሰሚዐ ኣይፈልጥን እየ። ኣለዎ እምበር ያኺ፣ ሳሙኤል፣ ሳምሶን ገለ እኮ ሳሰ እዮም ዝበሃሉ። መቀባጠሪ እዮም ሳሰ እዩ ዝበሃል። መን ሳሰ ካልእ ደኣ ክኸውን ወደይ? እንታይ እዩ? እንታ ሓደ ሳሰ ዝበሃል፣ ክላእ። እንታይ ድዩ? እንታይ? ስሚ እንዶ ሰማረ። ሳሰ ምዃን ደኣ ተኾንኪ ዘይነገርክኒ? ኣነ ደኣ ንሱ ምዃኑ ተፈሊጥካስ ከይድኩ ኢለ። እምበር ካልእ መዓስ ኮይኑ? ጓሓፍ። መታለሊ። ኣታ ጆኒ በጃኻ ነዚ ሰብ እዚ ሕጂ ነልዕሎ። ጥራይ እቲ ክንገብሮ ዘለና ንግበር። እዋእ፣ ኣንቲ እንታይ ኢኺ ትኾኒ ዘለኺ? ንዒ እስከ ኮፍ በሊ። እዋይ፣ ኣቲ ትምኒተይ እንታይ ከም ዝኾንኩ እሞ እንታይ ፈሊጠ፣ ልበይ እኮ ጠፊኡኒ። ዋይ፣ ኮይነ። ንዒ ኮፍ በሊ፣ በስመ ኣብ እሞ በሊ። ኡፍ፣ እዋይ ኣነ። ዋእ። ኡፍ፣ ከመይ ከመይ እያ ትኸውን ዘላ? ዋእ፣ ንዓይ እኮ ደዊላ ዝገደፈትለይ ከኣ የብላ። እንታይ እሞ ፈሊጠላ ኢልክኒ ኢኺ? ናይዚኣስ መመሊሱ እዩ ዘደንጹ። ኣነ መቸም ክልቲኦም ማይ ጣዒና ኣለዉ እየ ዝብል። እንታይ ኸ ንፋስን ጸሓይን ዝሃረሞ ነገር ክትከዋወሉ ምፍታን? ዋእ፣ እቲ ወዲ እውን እኮ ከሲሱ ብሕጊ ጠልጠል ከብሎም ይኽእል እዩ። ኣየናይ ወዲ እዩ እዚ? ዋእ፣ እቲ ዘጥነሳ ወዲ ኸ? ዋእ፣ ንሱ ደኣ ተስፋ እንድዩ ከሊእዋ። ኣይናተይን እኮ ኢልዋ። ኣቲ እዚኦም ግልብጥ ግልብጥ እዮም ዝብሉ። ጥንሲ ከም ተስዲ ዘላ እንተፈሊጡ እንዳኣሉ ከምኡ ዝገብር። ኣቲ ትምኒተይ፣ ምስማዕ ኣብያትኒ ዝገብሮ ጨኒቑኒ እምበር፣ ኣነ ልዕሊ ኩሉ ዘተሓሳስበኒ ዘሎ ጉዳይ ጥዕናኣን ድሕነታን እዩ ትምኒት ሓፍተይ። ንሱ እሞ ብዓቢኣ ኩልፍ ክትብለኪ ትኽእል እያ። እውይ ኣነ፣ እውይ፣ እንታይ ዝበለ ተካሊት ዕድል እዩ ጓለይ እዚ። መዋእልካ ጓህን ስቓይን። እውይ፣ እውይ ኣነ። ኣስቴረይ፣ ሓቂ ንምዝራብ ኣብዚ ነገር እዚ ፈጺምኪ ነፋዕኽን። ኣነ ደኣ እሞ እንታይ ዘይገበርኩ? እንታይ? እንታይ ደኣ እሞ ዘይገበርኩ? ዋይ፣ ኣይከውንን እዩ ትብልያ። ኢለያ። ኣብያትኒ፣ ኣቕቢጻትኒ። ካብዚ ሰብ እዚ ዝሰምዕ ዋላ ዝኾንኩ ይኹን ኢላትኒ። ኣቲ ብዛዕባኺ ቁሩብ ኣይትሓስብ እንድያ ጓለይ። ኣይ ትምኒተይ፣ ብዛዕባይ ትሓስብ ነይራ እንተትኸውን ደኣ፣ ብዓንደ ርእሱስ ከምኡ ዶ ምገበረት እያ? ኣቲ ናይ ሽዑስ ወረ ደሓን፣ ናይ ሕጂ ኸ ዘይትብሊ? ኣይትቕሰኒ ኢለኒ ጓለይ። ብዝኾነ ሰሌ፣ ልብኻ ዓቢ። ኣንታ ማቲ፣ እዚኣ እንትርፎ ልቢ ዘሰንብር፣ ልቢ ዘረስርስ ልቢ እኮ እዩ ደይብላ። እንታይ ኢና እሞ ክንብል ወደይ? ሰብስ ብዕድመ እንዳወሰኸ ክኸይድ ከሎስ ልቢ የዕቢ ኢና ንፈልጥ። ናይዚኣ ግን። ኩሉ ነገር በንጻር እዩ። በንጻር በቃ። እዋእ፣ ከምኡ ኢላትኪ? ኢላትኒ እዎ። እንታይ ደኣ ሕርቐኒ ኣሎ? ወይልከ፣ እንታይ ወግዕን ክብርን ጎዲልኪ ጓለይ? ድዕላ ኣዲኣ፣ እዛ ብስብስ ጨናዊት። ምስ ወለድኪ ኢኺ ተመርዒኺ ገለ እንድያ ክትብል ደልያ። እዋይ፣ ኣንቲ ሰባብ እባ። እዚኣ? ሰባብ ተበሉኸ፣ ናይ ሰባብ ሰባብ እምበር። ንዓይ ጥራሕ እኮ ኢኹም ኣንጻራ ድኸይድ ጌርኩም ትወስዱኒ ኾንኩም። እምበር እሳ ክትፈልጢ፣ ኣብዚ ቀረባ ግዜ ክልተ ሻዕ ከምኡ ኢላትኒ። ኣብቲ ዝሓለፈ፣ እስኹም ከይትጉህዩ ኢለ ስቕ ኢለ። ሕጂ ግን ደመይ ፈሊሑኒ። ዋእ፣ ደም ኣባጣ ኣፍላሕ ጓለይ። ኣነ እኮ ዝገርመኒ ዘሎስ፣ እዚ ገዛውትና ባህሊ ዘይፈልጥ ገዛውቲ ድዩ? እንታይ? ኣንቲ እንታይ ኢኺ ትብሊ? እዚኣ እኮ ንበይና እያ። ኣነ እኮ ባህሊ ዘለዎን ባህሊ ዝፈልጥን ከባቢ ዓብየ ክትብለኒ። ጓል ኣቦኣ ዶ? ኣንቲ እንታይ ድዩ ወሪድዋ? ባዕላ ትፈልጥ። ጸጊባ። ብዘይ ሓልዮት ገንዘብ ናይዚ ገዛ በሊዓ በሊዓ ጸጊባ። መን ምዃንና ጋግያትና። ብገንዘብና ከም ዝሓለፈላ ረሲዓቶ ማማ። እቲ ሙሽሙሽ ወድኺ እዩ ከኣ ዝገብረና ዘሎ። ንበዓሉ ተደፊሩ ድፊርና። ወይ ጉድ! ወይ ጉድ! ወይ ጉድ! ኖ፣ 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 ማማ። ሎሚ ምስዚኣ ሓደ ኣላ። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘማሲ። ህይወት፣ ህይወት፣